ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ንሳትኩም ብጽቡቕ ክትህልዉ ከዓ ተስፋ ገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ብዙሕ ግዜ ጠፊአኩም፣ ተጸሊእኒ ገለ ስለ ዘይኮነሲ ጥራሕ እዛ ሞባይለይ መሊኣሲ እንታይ ከም ዝገብር ብዙሕ ከዓ ሓይሊ ስለ ዘይብለይ ናብቲ ናብትን በፂሐ ቀደም የተዓራርየ ነይረ። ሕጂ ግን ከምኡ ክገብር ስለ ዘይከኣልኩ ኣነ ብጣዕሚ ጽቡቕ ኣለኹ። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። ጽቡቕ ከም ዘለኹን ብዙሕ ቪድዮታት ከዓ ከውፅእ ከዓ ድልውቲ ከም ዘለኹ፣ ኣብ ርእሲኡ ከዓኒ መፅሓፈይ ተሓቲማ ፕሪንት ኮይና ሕጂ ፋሕ ከብላ እየ። እዚ ከዓኒ ከበስረኩም እደሊ ነቶም ናይ ብሓቂ ንዓይ ናተይ ኣይድያ፣ ናተይ ኣተሓሳስባ፣ ናተይ ኣገላልፃ ወይ ከዓኒ ናተይ ወይ ኦፍ ትፈትዉ ብጣዕሚ ኢንጆይ ክትገብርዋ ኢኹም። ኣንክሮ ትበሃል እያ ክትወፅእ። ናዚኣ ቪድዮ ምናልባት ብኣ ክሰርሕ እየ። ናዚኣ ቪድዮ ካቨር የምክን ንሱ ይገብረሉ፣ የምክን ናተይ ይገብር። እዚ በስል ሕጂ ሎማዓንቲ እንታይ ክዛረብ መፅእ ኣለኹ? ቃል ክንዲ ምንታይ ፓወርፉል ምዃኑ ንሕና ክንዓቢ፣ ኣነ ክዓቢ ዝሰምዖ ዝነበርኩ እዩ። ቃል ይሰብር፣ ቃል ኩል መልሓስ ልስልስቲ እያ ግን ትሰብር እያ ገለ መለ ዝበሃል ቃል ካብ ኣፍና ድወፅእ ንናትና ህይወት ይቅይረልና፣ ንቤተር ንወርስ፣ ንሰብ ስምዒቱ ክንቅይሮ ንኽእል፣ ከነልዕሎ ንኽእል። ቃል ቨሪ ቨሪ ፓወርፉል እዩ። ከመይ ንጥቀመሉ? ዋላ ሕጂ ኣብ ኣስማት፣ ብኣስማት ክሰርሕ እየ። ሕጂ እቲ ኣስማት ንፅውዖም ወይ እቶም ቃላት ንሕና ንጥቀመሎም ብጣዕሚ ፓወርፉል እዮም። ነቲ ዝሰምዖ ዘሎ ጥራሕ ዘይኮነስ ንዓኻ ከማንሲ ኣፌክት ይገብረና እዩ። ስለዚ ቃልና ክንጥንቀቀሎም ንምንታይ ኢለ ሒዘልኩም መፅእ ዘለኹ ደቂ ነጋውስ ንርአ። ቃል ዝዓበየ ዝበለፀ ፎሲ እዩ። ሕጂ ንኣብነት ኣነ ሰብ ሓሚምኪ ክብለኒ ከለኹ ኣነ ኣይሓመምኩን። ፎር ሹር ኣብ ማይንደይ ኣብ ሓንጎለይ ከምኡ እየ ድሓስብ፣ ኣይሓመምኩን። ምክንያቱ ዝነበረኒ ነገር እዩ ጥራሕ ሲ ከይደስ ተፈዊሰዮ። ትሪትመንት ገይረ፣ ኣነ ትሪትመንት እየ ገይረ እምበረ ኣነ፣ ኦኬ፣ ሳይድ ኢፌክት ገለ መለ ኩሉ ነገሩ ኣሎ እንዶ፣ ግን ሓሚመ ክበሃል ዝኽእል እቲ ቅድሚ ትሪትመንተይ ምስ ገበርኩ ግን ሪካቨር እየ ዝገብር ዘለኹ። እዚ ሕጂ ክንሓስብ ክንክእል ኣለና። ብሕልፊ ድሕን ኣብ ሓደ ጽንኩር ኩነታት ወይ ኣብ ሕማም ወይ ኣብ ሓዘን ኣሎ፣ እዞም ድብሉ ሰባት ካብኣቶም ክትርሕቁ ክትክእሉ ኣለኩም። ኣነ ቅድሚ ሕጂ ተዛሪበ ነይረ። ብፍጹም፣ ብፍጹም ክትርሕቁ ክትክእሉ ኣለኩም። ምክንያቱ ሒዞምኩም ንታሕቲ ከይከዱ ሪካቨር ክትገብሩ ድሕን ደሊኹም ማለት እዩ ደቂ ነጋውስ። ኦኬ፣ ከም ቀደም ኣነ ኤነርጂ ኣይህልወንን ንኸውን። 8 ሰዓት ኣነ ክዛረብ ይኽእል። ሕጂ ግን ኣይኽእልን። ንእሽተይ ፍልልይ ኣለዎ ዶ? ኣለዎ። ግን ካብ ሕጂ፣ ካብ ዓሚ ሕጂ ይሕሸኒ፣ you know፣ ባላንስ ክገብር ብዙሕ ነገራት። ስለዚ ንምንታይ? ንምንታይ? ምክንያቱ ኣነ ቨሪ ፓወርፉል፣ ኣነ ሓያል ስለ ዝኾንኩ፣ ፈጣሪ ከዓኒ ብምስሉ ፈጢሩ ንዓይ ድሌተይ ክገብር ስለ ዝሃበኒ፣ እቶም ናተይ ዋህዮታት ከዓኒ ኣነ ዝበልክዎም፣ ኣነ ናቶም ኮማንድ እየ። ኣነ ዝበልክዎም ስለ ዝገብሩ ኣነ ጽቡቕ ኣለኹ፣ ጥዕና ኣለኹ፣ ድሕን ኢለ እሳቶም ከምኡ ይኣምኑ፣ ከምኡ ፋንክሽን ኣብ ዓለም ይገብር፣ ኣብ ህይወተይ መዓልታዊ ናብራይ ማለት እዩ። ኦኬ፣ ቃል ዝዓበየ ዝበለጸ ፎሲ እዩ። ስለዚ መጀመርታ ኣነ ከመይ ገይረ ንነብሰይ ፈዊሰያ ድሕን ኢለኩም፣ ኣነ ዝብሎ ኣካባቢየይ ዝሰምዖ ካብቶም ገለ መለ ከባቢ ኣነ ርሒቐ እንድየ ነይረ። ሕጂ ዋላ ከማነይ ሰብ ክቅንዞ ብኣኻ ክትርኢ ከለኻ ቃንዛ ይመጸካ። ኣነ እዚ ኤክስፔሪንስ ገይረዮ እየ። ብትምህርቲ ጥራሕ ዘይኮነሲ ኣብ ህይወተይሲ ፍዕለን ንሰብ ክነግር ምስ ጀመርኩ ቃንዛ ክመጸኒ ጀሚሩ። እቲ ሰብ ሲ ስለ ዝሰዱለይ ናተይ ብድንጋጸ ቃንዛ ሕጂ ንዓይ ዊክ ክገብር፣ ኣፌክት ክገብረኒ፣ ብሕልፊ ናትካ ዝፈትውኻ ሰባት ኣዝማድካ ድሕን እንተኾይኖም፣ ድሕን ሓሚምካ ሰሚዖም ገለ ብሓቂ ስለ ዝስምዖም፣ ብሓቂ ስለ ዝሓዝኑ፣ ገሊኦም ኮንትሮል የብሎምን በቲ ስምዒታቶም። መቸር ድሕን ዘይኮኑ ወይ ይበኽዩ ወይ ይሓዝኑ ወይ ገለ መለ፣ why this happen to us and so on and so on። ሕጂ እሱ ንዓኻ ድሬን ንገብረካ፣ ቃንዛ ይሕምመካ ማለት እዩ። ሕጂ ንሕና ክንሓዊ ሪካቨር ካብ ሓዘን፣ ካብ ሕማም ጥራሕ ዘይኮነ፣ ካብ ሓዘን፣ ካብ ብስጭት፣ ካብዚ ንኤርትራዊ ኩነታት ረኺብዎ ዘሎ ከማነይ ሲ ፖዘቲቭ ንሕና ንደሊ፣ ኩሉ ነገር ክንገብሮ ኢና። ጽቡቕ ክኸውን እዩ። ትስፉዋ፣ ትስፉ ማይንድ፣ ትስፉ ሃዮታት፣ ትስፉ ኢና ንደሊ፣ ትስፉ ቃላት ኢና ንደሊ። እዚ ንኹሉ እዩ። ቃል ቨሪ ፓወርፉል እዩ። ናይ መጀመርታ ከማን ቃል ነበረ እዩ ዝብል። ኦኬ፣ ቃል ዝዓበየ ዝበለጸ ፎሲ እዩ። ነውፅኦ ቃል ዓቢ ተራ ኣለዎ ኣብ ህይወትና። ኣብ መጽሓፍ ቅዱስ ይብል፣ መጀመርታ ፈጣሪ ይብል፣ ብርሃን ይኹን በለ፣ ብርሃን ድማ ኮነ። Very powerful። ካብዚ እዚ ሲ ሰሪሐዮ ነይረ፣ ፍርቂ ቲክ ገይረ፣ ሕጂ ዘኪረ፣ ኣብ ፍርቂ ዝተወዲኣትኒ። ሕጂ እቲ ቅድሚ ሕጂ ዝበልክዎ ክንደይ ኣዋርሕ ገይሩ ኣሎ። I'm sure different ኣገላልጻ ገሊጸ ኣለኹ። ዝኾነ ነገር፣ ሓደ ነገር ዋላ ክጽሕፍ ከለኹ፣ ሓደ ነገር እጽሕፍ ምሽ፣ እዚ ዋው ክጽብቕ ምሽ ይብል። እንደገና ከዓ the same ሲ እንደገና ተጻሕፍኩ ሲ ዝበለጸ ኮይኑ ይርእዮ። Oh my God። ሕጂ I'm sure different way እገልጾ ኣለኹ፣ ግን ክልተ ሓደ ዓይነት ከውፅልኩም ኣይደልን እየ። ትምህርቲ ትምህርቲ እንድዩ፣ ግን ደሓን እየ። ብዝኾነ ቲክ ስለ ዝረኣኹ እየ፣ ምክንያቱ ስጋ ፍርቂ ሰሪሐዮ ነይረ፣ ኣብ ፍርቂ እያ ጠፊኣትኒ። ብዝኾነ ቃል ፓወርፉል ምዃኑ፣ መጀመርታ ከዓ ቃል ከም ዝኾነ፣ ብርሃን ይኹን በለ ፈጣሪ፣ ብርሃን ይኹን በለ፣ ብርሃን ድማ ኮነ። ካልእ ናቱ ትንታነ ኣለዎ እንዶ፣ ግን እዚኣ ኮመን እያ ኣብ ሃይማኖት ስለ ትፍልጠር። ድምፂ ብርሃንን ፈጣሪ፣ ሕጂ ድምፂ ብብርሃን ይፈጥር። ኦኬ፣ ድምፂ ብርሃን ይፈጥር። Sound create light እንድዩ። ድምፂ ብርሃን ይፈጥር። ቴስላ፣ ኢንስታይን ይብሉ፣ ፎሲ ናይ መጻኢ፣ ናይ ፊውቸር፣ ናይ መጻኢ ፎሲ ፍሪኩንሲ ይብሉ። ኦኬ፣ ዝበልናዮ እዩ ዝኸውን። ሕጂ እዚኦም ይብሉ ናይ መጻኢ ፎሲ ፍሪኩንሲ። ኣነ ኣብ ሕጂ ነጊረኩም ነይረ ቀደም። ኦኬ፣ ብኡ እዩ ዘሕውዩ ነይሮም ኣቦታትኩም፣ ኣቦሓጎታትኩም። ናይ ሕጂ ዘይኮኑ ሲ ድሕን ባክ ኬድኩም፣ 10፣ 15 ባክ ድሕን ኬድኩም ብፍሪኩንሲ እዮም ዘሕውዩ ነይሮም። ኣብ ሑፃ ብምድፋን፣ ኣብ ማይ ምእታው፣ ኣብ ውዑይ ድዩ፣ ኣብ ዝሑል ድዩ፣ ኣብ ከበሮ፣ ከበሮ ሳዕሲዕካ ኣሎ። እዚ ብፍሪኩንሲ ንመጻኢ ኢሎም። ኖ፣ ንሕና ጌርናዮ። ግን እዚኦም ቴስላን ኢንስታይን ፍሉጣት እዮም ናይ መጻኢ፣ ምክንያቱ ኣብኡ ስለ ንኸይድ ስለ ዝፈለጡ እዮም። ኣብቲ ናይ ቀደም ፀሓይ መፅያ ኣይላ ፀሓይ ብርሃን ብጣዕሚ እዩ፣ ብርሃን ኮነ፣ ብርሃን ድማ ኮነ ኮይና በሪሁ በሪቓ። ሕጂ ፀሓይ ንእሽተይ ደቢኑ ነይሩ። ብዝኾነ ሕጂ ክብለኩም ደልየ ዘለኹ ፍሪኩንሲ ሲ ንጥቀመሉ ነርና ኢና። ብኡ ኢና ኻ ሕጂ ናብኡ ኢና ንምለስ ዘለና። ብፍሪኩንሲ ብጥሽ ብእንታይ ይበሃል ነብስኻ ንምቕያር እንዲ። ሕጂ ኣነ ሽኮሪና ተዳ ኢለዮ ንሓደ ሰብ ናቱ ፍሪኩንሲ ቀይረዮ ኣለኹ ንፖዘቲቭ ንፅቡቕ። ኦኬ፣ ሕጂ እቲ ኣነ ዝሃብክዎ እዩ። እቲ ንዓና ዝህበና ከመይ ገይሩ ጥሽ ዳ ፍሪኩንሲኹም ንዓና ዝህበና ስምዒት እንታይ? ሕጂ ማይ ውዑይ ወይ ማይ ዝሑል ክንሕፀብ ከለና ወይ ፅቡቕ ሙዚቃ ክንሰምዕ ከለና፣ ብዙሕ ዓይነት መሕወዪ ሙዚቃታት ኣነ ብዙሕ እየ ዝሰምዕ ኣሎ። ኦኬ፣ ሕጂ ሓድሽ ኣይኮነን ክብለኩም ኢለ እየ፣ ግን ይብሉ መጻኢ በዚ ኢና ክንብል። ምክንያቱ እቲ ሰብ ናብቲ ናይ ቀደም ሄርብስ ኣብ ሙዚቃ ኣብኡ ስለ ዝኸይድ ዘሎ ንሕክምና። ኦኬ፣ ኣነ ጥዕናይ ሙሉእ እየ፣ ሓውየ እየ ምስ ትብል ተሓዊ። ኣነ ጥዕናይ ሙሉእ እዩ፣ ኣነ ሓሚመ ኣለኹ ገለ መለ ድሕኒካ ቃንዛ ይመፀካ፣ ስሕበትካ ሎው ቫይብሬት ስለ ትገብር ሽዑኡ ኣብቲ ሎው ከዓ ኩሉ ቃንዛን መከራን እዩ ዘሎ። ሃይ ምስ ትወፅእ ግን ኣብቲ ትስፉውን ላይት ቦዲ ስለ ትኸውን፣ እንታይ ይበሃል፣ ቃንዛ ኣይስማዓካን እዩ። ዋላ ቃንዛ እንተ ደኣ ኣሎ ኮንትሮል ትገብሮ ትኽእል ኢኻ። እዞም ቃላት እዚኦም ቫይብሬት ይገብሩ። ኦኬ፣ ይገብሩ ቅርፂ የውፅኡ እዚኦም ቃላት። ኦኬ፣ ክንሰዶም ከለና ካባይ ከምዚ ሕጂ ድሕን ኣጣቂዕካ ጣዕ ተደኣ ኢሉ ጣዕ ድብል ድምፂ እቲ ቫይብሬሽን ክብል ከሎ እዩ። ኦኬ፣ ንገሊኡ ዓው ኢሉ ስምዖ፣ ንገሊኡ ቀስ ኢሉ ስምዖ። ሕጂ እዚ ድምፂ ክኸይድ ከሎ ሓደ ዓይነት ፍሪኩንሲ እዩ ዝቕይር። ሕጂ እቲ ፍሪኩንሲ ከመይ እዩ፣ ኔጋቲቭ ድዩ ወላ ፖዚቲቭ፣ ንዓኻ ይቕይረካ ክሰምዖ ከለኻ። ሕጂ ደርፊ ኣሎ፣ ሰይጣን ደርፊ ዝበሃል ኣሎ ምሽ? ቀደም እቲ ናይ መልኣኽ ደርፊ ዝበሃል፣ መልኣኽ ዘይኮነ እቲ ፅቡቕ ደርፊ ሙዚቃ ደኣ፣ እቲ ፅቡቕ ሙዚቃ ዝበሃል ኣጥፊኦም እዮም። ኣብቲ ቅድሚ ሕጂ ተዛሪበሉ ነይሩ፣ ኣብቲ ሕማቕ ዲስተርብ ዝገብረካ ቀይሮሞ። ንሳቶም ስለ ዝኾኑ ፓወርፉል፣ ዋላ ሓንቲ ድሕን ናፃ ኮንካ ኣብ ዓድኻ ድሌትካ ክትገብር ድሕን ዘይትኽእል ኮንካ ዝሃቡኻ እያ ትቕበል። ኦኬ፣ ብዝኾነ ሕጂ እቲ ይቅየር እሞ ንዓኻ ኣፌክት ይገብረካ ማለት እዩ። ኦኬ፣ ይገብሮ፣ ቅርፂ የውፅእ እቲ ኣብ ውሽጥና ዘሎ ማይ። ኦኬ፣ እቲ ኣብ ውሽጥና ዘሎ ማይ ድማ ከም ዝደለናዮ ይቕየር። ሕጂ ኣነ ንሓደ ሰብ ድሕን ኣድኒቐዮ፣ ንሕና ማይ እንዲና፣ 9% ካብ ናትና ቦዲ ማይ እዩ። ማይ ኢና መብዛሕትና ንሕና ማይ ኢና። ብሕልፊ ሓንጎልና ማይ እዩ። ኣብ ሓንጎል ከዓ ኣብ ሓንጎልን ኣብ ሃርትን ኣብ ጋትን እዩ ዝቅየር ምሽ? ኣብ መዓንጣን ኣብ ልብን ኣብ ሓንጎልን ድዩ እቲ ኩሉ ነገር ዝስራሕ። ሕጂ ንሕና ማይ ስለ ዝኾንና ደቂ ነጋውስ እቲ ማይ ይቅየር ናብ ምንታይ? ናብቲ ድበልናዮ። ንሕና ኢና ፈጣሪ። ፅባሕ ንጎ ክመፅኦም ንሕና ኢና ፈጣሪ ዝብሉ። የፈጣሪ ማለት ንሓደ ነገር ሕጂ ነዚ ኣነ ቪድዮ ፈጥራ ኣለኹ፣ ኣነ ፈጢረ ኣለኹ ፈጣሪ። ነቲ ናተይ ስምዒት ኣነ ፅቡቅ ነገር ድሕን ኢለዮ እቲ ስምዒተይ ኣነ ፈጢረ ኣለኹ። ሰብ ኩልና ፈጠርቲ ኢና። ኦኬ፣ ሕማቅ ዝፈጥሩ ኣለዉ፣ ፅቡቅ ዝፈጥሩ ኣለዉ፣ ህኮ ዝፈጥሩ ኣለዉ፣ ፍቅሪ ዝፈጥሩ ኣለዉ፣ ቆልዓ ዝፈጥሩ ኣለዉ፣ ብዙሕ ነገር ዝፈጥሩ ኣለዉ። ብዙሕ ነገር ኢና ንፈጥር ንሕና ፈጣራት ስለ ዝኾነ። ፈጣሪ ዓቢ ነገር ኣይኮነን። ፈጣርን ጋድን ክሪኤተር ይፈላለዩ። ክሪኤተር እንድዩ እቲ ቀንዲ ነዚ ኩሉ ነገር ክሪኤት ዝገበሮ፣ ግን ኩሉ ኣብ ውሽጥና ተኣኪቡ እዩ እቲ ዓብዪ ጋድ። ኦኬ፣ ሶ ንሕና ኩልና ክሪኤተር ኢና። ኣብ ውሽጥና ዘሎ ማይ ድማ ከም ዝደለናዮ ይቕየር፣ ናብ ፅቡቅ ይኹን ናብ ክፉእ፣ ናብ ድሌትና። ዋላ ከማነይ ግላስ ኦፍ ዋተር ኣነ ሕማቅ ኣቴንሽን ድሕነት እያ ማይ ገይረ ነቲ ሰብ ከም ዝቆርፆ ፍለጡ። ብፅቡቅ ድሕን ነብስኻ ፅቡቅ ኮይኑ ሓደ ሰብ ይብለኒ ነርስ ነጊረኩም ኾን ኣብዚ ማይ ሲ ዘይትሰትዩ ኣይፈልጥን እዩ። ሕጂ ኣነ ማይ ናተይ ቦትል ዝሕዞ ማይ ሲ ፀሚአ ሃብኒ ክሰትየ ኢሉንስ ኦኬ ኢለ ሂበዮ። ሕጅስ እቲ ቅርፀቱ ኮይዱስ ማይ ክሰቲ ጀሚሩ ኢሉኒ። እዚኣ ከምኡታት ኣሎ እንዲ ሓደ ሓደ ኣነ ዝሰምዖ ደስ ይድብለካ ብጣዕሚ ፅቡቅ። ሶ ነቲ ደለኻዮ ዝስምዓካ ሲ ክስታይ ይገብረልካ፣ የረጋግፀልካ። ኦኬ፣ ሕጂ ነዛ ድብለኩም ደለ ሕጂ ድሕን ክፉእ ክፉእ ተዛሪብና፣ ነቲ ነብስና ነኽፍኦ፣ ነቲ ንሕዞ ነገራት ይከፍእ፣ ዋላ ምግቢ ይከፍእ፣ ብዙሕ ነገራት እዩ ዝኸፍእ። ኦኬ፣ ብዙሕ ብዙሕ ነገራት ዋላ ዝገበርካዮ ነገር ቀልጢፉ ይባላሾ እዩ ከማነይ። ኣብ ኣንጻሩ ከዓ ይፅብቕ፣ ዝነውሐ ግዜ ከዓ ይፀንሕ ዝኾነ ነገር። ኦኬ፣ ዋላ እቲ ነቲ ሰብ ትህቦ ፍቕሪ፣ ዋላ እቲ ትሰርሖ ምግቢ፣ ዋላ እቲ ትሕዞ ማይ፣ ዋላ ትሕዞ ዝኾነ ነገር ፅቡቕ እዩ ድኸውን። ብዝኾነ ኦኬ፣ ደቂ ሰባት 9% ማይ ኢና። ቃልና ድማ ነዚ ማይ ይቕይሮ ናብቲ ዝደለናዮ። ከምኡ ድማ ከምኡ እውን ማይ ህይወት ፈጣሪ ጋድ። ሕጂ እንታይ ይብሉ ኣለዉ? ማይ ሲ ጋድ እዩ ይብሉ ኣለዉ። ሕጂ ቅድሚ ሕጂ ነዚ ኣሙቶ ዝበሃል ሳይንቲስት ዝተመራመረ ሰብኣይ ቻይኒዝ። ኦኬ፣ ሕጂ ንሱ ነቲ ማይ ሲ ኣፍቅረካ እየ ተይልዎ ፅቡቅ ብርህ ዝበለ ፅቡቅ ነገር ፍዝዝ ዘይበለ ሼፕ ቅርፂ ይፈጥር። እቲ ካልእ ፀልኣካ ወይ ከዓ ኔጋቲቭ ሕማቅ ኤነርጂ ዝዛረቦ ብቃሉ ከዓኒ ድብን ዝበለ ሕማቅ ደስ ዘይብል ተደይሎ ብጣዕሚ ፅቡቅ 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 ዋላ ሙዚቃ ከማኒ ከምኡ። ሕጂ ማይ መመሪ ከም ዘለዎ ቅድሚ ሕጂ ተዛሪብና ኢና። ዝክርያት ከም ዘለዎ ይዝክር እዩ። ሕጂ ማይ ክትቅይሮ ክትክእል ኣለካ። ኣብ ገዛኻ ድሕን ኣትዩ ነቲ ማይ ናትካ ፍሪኩንሲ ናብ ናትካ ዓይነት ማይ ክትቅይሮ ኣለካ። ንዓኻ ጥዕና ክሃበካ። ምክንያቱ ብዙሕ ነገራት ብዙሕ ነገራት ኬሪ ገይሩ ስለ ዝመፅእ መመሪ ስለ ዘሎ። ሕጂ ከማን ይብሉ ኣለዉ ማይ ጋድ እዩ፣ ማይ ህይወት ከም ዝበሃል ንሕና ንፈልጥ ኢና። ንዓቢ ከለና ማይ ህይወት እዩ፣ ማይ የለን ህይወት የለን። ኦኬ፣ እዚ ንፈልጥ ኢና። ሕጂ ኣይተምፁ ዘይኮነ ነገር ኣይተምፁ። ሪሊ ንኹን ሓቂ ንኹን ማእታ ንሕና ሰብ ክንከውን ሙሉኣት ሰባት ክንከውን። ሕጂ ማይ ህይወት ድሕን ኢሎም ኣቦታትና ባዕላቶም ሂቦምናሲ እንታይ ገዲሽና ኢና ናይ ካልእ ዘይኮነ ሰንስ ዘይህበካ ነገር ኣብኡ ኣሚንካ ኣብኡ ትብል። ማይ ህይወት ህይወት ስለ ዝፈጥር እኒሄለ ማይ ህይወት ፈጣሪ ጋድ እዩ። ሕጂ ይመራመሩ ኣለዉ። ፀሓይ ይበሃል ህይወት፣ መሬት ትበሃል ህይወት፣ ሕጂ ከዓ ማይ ይበሃል ህይወት ኮይኑ ሕጂ ኩሉ ተተሓሒዙስ ኩሉ ጋድ እንድዩ። ንዓና ሰስቴን ክንገብር ክንነብር ኣብዛ ዓለም ዝሕግዘና እንድዩ። ብዝኾነ ማይ ህይወት ምዃኑ ኣነ ካብ ብቆልዓይ ብጣዕሚ እየ ማይ ዝፈቱ። ኣነ ኣኳሪየስ እያ፣ ብጣዕሚ እየ ማይ ዝፈቱ። ምስ ማይ ይፃወት ኩሉ ግዜ ኢኻ ምስ ማይ። መን ሓንቲ ነይራስ እዚ ግዜ ይባላሾ ትብለኒ። ሕጂ ከማ እንዳተበላሾ ኮይኑ እምበር እዚ እሲ ኢለ ዋላ ብሳሙና ዋላ ገለ ብጣዕሚ ጨብረቕረቕ ጨብረቕረቕ ክብል ብጣዕሚ እየ ዝፈቱ ነይረ። ካብ ብቆልዓይ ዋላ ቁሪ ኣይብል ዋላ ገለ ኣይብል ብጣዕሚ እየ ዝፈቱ። ምክንያቱ ሲ ኣነ ኮኔክት ምስ ማይ ዝፈጥረለይ ፅቡቅ ስምዒታት ወይ ሰባት ኣሎ ምሽ ኣብ ጋርደን ኣብ ፓርክ ድሕን ወክ ገይሮም ፅቡቅ ስምዒት ድመፆም ከምኡ ዋይ ኦክሲጅን ንሱ ማይ ጋድ እዩ። ቀረባ ምስ ነብስኻ ቀረባ ምስ ክስታይ ማይ ዝፈርሑ ሰባት ማይ ዘይትንክፉ ሰባት ኣለዉ። ማይ ብፍጹም ክትንክፉ ዘይክእሉ ሰባት ኣለዉ። ኤኒወይ፣ ማይ ዘይፈቱ ሰባት እኮ ናቱ እንታይ ይበሃል ኣለዎ፣ ናቱ ሽግር ኣለዎ። ዋይ እንታይ እዮም ኮይኖም ማይ ዘይፈቱ? ምስ ማይ ዘተሓሕዝ እንታይ ዘዘኻኽር ኣለዎም ካልእ እዩ። ግን በዚ ናይ ሎም መዓልቲ ናይ ቃል ኢና ዘለና ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኻኒ I'm very happy to ቪድዮ ክሰርሕ ደስ ኢሉኒ። ሎንግ ታይም ኣይሰራሕኩን። ኦኬ፣ እቲ መሕወዪ ቃልና ይሰማማዕ ምስ ናትና DNA። እቲ ቃልና ምስቲ ናትና DNA ይወሃሃድ፣ ይሰማማዕ። ኦኬ፣ ናትና እሞ DNA ናትና እሞ ህርመት ይስማዓና። ህርመት ማለት ከምዚ ፈጥፈጥፈጥፈጥ ማለት እዩ። ምህራም ትፈልጦ ከም ህርመት ንስኹም ኣምሽር ትፈልጦ ከባይ ንላዕሊ። ህርመት ዝሰማማዕ ይፈጥር። ብቃልና፣ ቃልና ህይወትና ይሰርዖ። ቃልና ንህይወትና ይሰርዖ። 100% ይሰርዖ፣ ይፈጥር ከዓ። ዝደለናዮ ከዓ ይፈጥረልና። ምክንያቱ ንሕና ስለ ዝኾንና ቀለስቲ ናይ ህይወትና። ንሕና ድሕን ብሕማቅ ክንቅልሶ ኮይና፣ ብሕማቅ ቃላት፣ ሕማቅ ኩሉ ነገር፣ ሕማቅ፣ ሕማቅ፣ ሕማቅ። ድሕን ብፅቡቅ ነገራት፣ ብፅቡቅ ቃላት ህይወትና ቀሊስናያ ግን እቶም ናትና ዊሀታት ከዓኒ ፅቡቅ ስለ ዝሰምዑ ዘለዉ ትስፉዋት፣ ሕጉሳት ይኾኑ። ምክንያቱ ኢለኩም እየ፣ ማይንድና እሱ ኢሉ እዩ ተቐባልን ሰዳድን እሱ ኢሉ እዩ። ንሕና ኮንትሮል ክህልወና ክኽእል ኣለዎ። ኣብቲ ንሕና ዝደለናዮ። እኔ ፅቡቅ ክፉእ ዝበሃል ነገር የለን እንድዩ፣ ግን ብመጠኑ እቲ ፅቡቅ ዝበሃል፣ ኦኬ፣ ንዓና ፅቡቅ ስለ ዝገብረና እሱ ክንብል ኣለና። በር ኩሉ ነገር ንዓና ክንፍተኖ፣ ንዓና እንታይ ከም ዝጥዕም ከነስተማቕሮ፣ እቲ ሕማቕ ድዩ ዋላ እቲ ክፉእ ድዩ፣ እቲ ቃንዛ ድዩ፣ እቲ ሕማም ድዩ፣ እቲ ዝኾነ ነገር ንዓና እንታይ ከም ዝጥዕም፣ እንታይ ከም ዝጥዕም ድሕን ዘይፈለጥና ደቂ ነጋውስ ክርድኣና ኣይኽእልን እዩ። ካልእ ሰብ ክዘረን ሕጂ ንኣብነት ኣነ ምሽ ብናይ ካንሰር ከይደ ኣለኹ። ቅድሚ ሕጂ ብዙሕ ኖሌጅ ነይሩኒ። ኦኬ፣ ግን ሕጂ ግን ምስቲ ሰብ ክዛረብ ከሎ ኣበይ ከም ዘሎ ኣይ ኖ፣ ኣንደርስታንድ ይገብር፣ ኣንደርስታንድ ክርድኣኒ ይኽእል ኣበይ ስቴጅ፣ ኣበይ እንታይ ከመይ። ኦኬ፣ ይፈላለ እንድዩ፣ ግን ኣትሊስት ኣነ ካብቶም ደይጠዓምዎ ኣነ ስለ ዝጠዓምክዎ ዝያዳ ክርድኦ። ሕጂ ንሕና ኣብዚ ንፈተና ኢና መፂና። ኣነ ብዙሕ ነገር ጥዒመ ኣለኹ፣ እዚኣ ኸዓ ናተይ ኮይና ኣላ ሕጂ ማለት እዩ። ብዝኾነ ክንፈርሕ የብልናን ዝኾነ ነገር፣ ግን ንሕና ኦን ቶፕ ኣብቲ ላዕሊ ንሕና ምዃንና ቀለስቲ ናይ ህይወትና፣ ቃልና ከዓ ዓቢ ታራ ከም ዘለዎ ድሕን ተረዲእና ማለት እዩ። ዝኾነ ነገር ክንሓልፎ ንኽእል ኢና። ትስፉዋት ኤርትራውያን ከዓ ኤኒወይ ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ፣ ትስፉዋት ኢና። ትስፉዋት ስለ ዝኾና፣ ብትስፉዋት ወለዲ ስለ ዝዓበና፣ ትስፉና ናይ ፅባሕ ብዙሕ እንታይ ይበሃላት ኣለና። ተስፋ ኣይንቆርፅ ኢና። ኣብቲ ናትና DNA ሲ ከምዚ ኩርዓትን ሃፍትን ፍናንን ጥዑም ነገር ዘለና ኮይኑ እዩ ዝስምዓኒ። ኣነ ክዓቢ ስቲል ኣሎ፣ እዚ ይወራረስ ኣሎ ኢለ ከዓ ይኣምን እየ። ኦኬ፣ ሕጂ ተጠንቀቃ ኣዒንቲ፣ ቅድሚ ሕጂ እዚኣ ኢለ ኣለኹ። ተጠንቀቃ ኣዒንቲ ትርእዮ፣ ተጠንቀቃ ኣእዛን ትሰምዖ፣ ኣቦይ ካብ ላዕሊ ይጥምት ብፍቕሪ። ከምኡ ንብል ንሕና ክንዓቢ ንብል ነርና። ሕጂ ክንጥንቀቕ፣ ተጠንቀቃ ኣዒንቲ፣ ኣእዛን፣ መልሓስ፣ ኩሉ እዚ ክንጥንቀቕ ክንክእል ኣለና። ንሕና ንነብስና ፕሮቴክት ድሕን ክንገብር ኮይንና፣ ኩለን እዘን ናትና ህዋሳት ክንጥንቀቐለን ክንክእል ኣለና። ምኽንያቱ ሓደ ነገር ድሕን ርኢኻ ሓሳብ እዩ ደፈልፍለልና። ኦኬ፣ ሕጂ ናይ ግድንሲ ኣባና ኣትዩ ኣሎ ማለት እዩ። ሶ ክንጥንቀቕ ክንክእል ኣለና። ብዝከኣለና መጠን ኣቮይድ ክንገብር ኣለና። ሕጂ ብዝኾነ ንሓንቲ ይብላ ነይረ፣ እስኪ ሕማቕ ነገር ሲ ድሕን ጠኒስካ ከለኻስ ኣይረኣይን እዩ። ምኽንያቱ ጽቡቕ ከም ዘይኮነ እቲ ቆልዓ ስለ ድምከሮ። ቅድሚ ሕጂ ተዛሪበ ኣለኹ ኣብዚ፣ ዋላ እቲ ክዳን ንክደኖ ሲ ቆልዑ ድሕን ኣለውና ወይ ከዓ ንድሕን ቆልዓ ኣብዚ ዓለም ከነምጽእ ኮይንና ሲ እቲ ንክደኖ ስእልታት ዓይነት ናይቶም ደረፍቲ ድዩ ናይቶም ገለመለ ወርቂ ቀደም ስምዓት ገለመለ እንዳሰተዩ ገለ ስለ ዝኾነ፣ ሕጂ እዚ ሲ ኣብቲ ናትና ሓንጎል ቆልዑት ኮይንና ስለ ስእሊ ዝኸይድ ክንጥንቀቅ ኣለና። ሕጂ ንሪኦ፣ እንታይ ንሪኦ ደኣ ምስቲ ንዛረቦ ኩሉ ታራ ኣለዎ። ንሰምዖ ታራ ኣለዎ። ንዓና ኣፌክት ክገብረና። ምሽ ኢለኩም ኣነ ክበሃል ክጅምር ከለኹ ቃንዛ መፂኒ። ምክንያቱ ሲ ካብ ክንዲ ናተይ ሲ ናይቲ ናታተን ጓሂ ንዓይ ኣፌክት ገይሩኒ። ብዝኾነ ስለዚ ክንጥንቀቕ ክንክእል ኣለና። ሓደ ነገር ታስክ ድሕን ሓደ ነገር ዲል ክንገብር ኮይና፣ ዝኾነ ነገር ጓሂ ድዩ ሕማም ድዩ ገለ ነገር ዲል ክንገብር ክንክእል ከለና ምስ መን ክንቀርብ ክንፈልጥ ክንክእል ኣለና። ምስ ትስፍዋ ድዩ ምስ ዘይትስፍዋ፣ ምስ ዝደኸሙ ድዩ ዋላ ምስቶም ኦፕቲሚስቲክ ክነለለ ክንክእል ኣለና። ንዓና ክንብል ኦኬ። ተጠንቀቃ፣ ኣዒንቲ ትሪኦ፣ ኣዛን ትሰምዖ፣ መልሓስ ትሰምዖ ዝበሃል ኣሎ። ሓንጎልና ተቐባላይ መተሓላለፊ ናይ ፍሪኩንሲ እዩ። ኣተሓሳስባና ተፀርዩ እቲ ዝደለናዮ ናይ ግድን እዩ ዝኸውን። ሓንጎልና ተኸፊትናዮ እቲ ዩኒቨርስ ዝሰደደልና ንገብሮ። ኦኬ፣ ሕጂ ንሕና ኦፐን ክንከውን ክንክእል ኣለና። ዝመፀ ነገር ክንቅበል ዲል ከዓ ክንገብሮ ክንክእል ኣለና። ከምኡ እየ ድብሎ፣ ሓንጎልና ተቐባላይ እዩ። ንሕና ከዓኒ ሓንጎልና ይወስድ የምፅ፣ ይወስድ ሓሳብ የፈልፍል። መብዛሕትኡ እቲ ሓሳብ ከማን ኮፍ ኢሉ ኣይፀንሕን እዩ፣ ቸክ ክትገብሮ ምፅእ ኢሉ ንኣብነት ፅፍዕ ኣቢሉ ካብ በቲ ሓሳብ ይኸይድ፣ ከተርክቦ ኣይትኽእልን ኢኻ። እቲ ሓሳብ ሒዝካ ዳሕን ንዓኣ እሩሩ እሩሩ ኢልካያ፣ እቲ ናትካ ክስታይ ከዓ እቲ ናትካ ኣካላትካ ከዓኒ ኣብኡ ተፀሚዱ ክስታይ ግዳይ ናይታ ወሲዳ ዝመፀት። ምክንያቱ መብዛሕትኡ ሓሳብ፣ ሕጂ ሓንቲ ነገር ክብላ ዝደሊ ኣገዳሲት ነገር፣ መብዛሕትኡ ሓሳብ ድምንጪ ካብ ሓንጎልና ካብ ድምፂ ስለ ዝኾነ፣ ሕጂ እቲ እዚ ድምፂ ዋላ እዚ ሰሚዐዮ ደይፈልጥ ከመይ ገይሩ እዚ ሓሳብ መፂኒ ኢልና ክንጭነቅ ከነብለ። መንገዲ ትራፊክ እዩ። ኦኬ፣ እንተደሊኻ ትስዕቦ፣ እንተደሊኻ እዚ ኣይፈልጦን እየ ኣይስዕቦን እየ ኣብ ነገራ ካብ ደስ ኢልካ ክትዓፅዎ ክትክእል ኣለካ እምበር ኣብ ሓሳብና ብዙሕ እዩ ዝመፅእ። ምክንያቱ መብዛሕትኡ ግዜ ከይተረዳኣና ብብዙሕ መንገድታት ስለ ንሓልፍ ንሕና ከይተረዳኣና ሓንጎልና ሪኮርድ ዝገብሮ ነገር ኣሎ። ሕጂ ዝኾነ ነገር ኣዌር ዘይትኾነሉ ነገር ኣምፅኡ ስምዒትካ ወይ ካብ ፓስት ካብ ቀደም ኮንሽስሊ ወላ ኣንኮንሽስ ብትርድኢት ወላ ከይተረዳእካ ፒክ ዝገበርካዮ ነገር ኣምፅኡ ሃው ከበለልካ ካብ ኢሉ ናይ 20 30 ዓመት ካበይ መፂልካ ሽዑ እቲ መዓልትኻ ይብል። ብሕልፊ ብሕልፊ ኣብ ሓዘን ግዜ፣ ኣብ ጓሂ ግዜ፣ ኣብ ሕማም ግዜ ወይ ከዓ ኣብ ሴፓሬሽን፣ ኣብ ባእሲ፣ ኣብ ምፍላጥ፣ ኣብ ገለ መብዛሕትኡ ግዜ እዚኦም ስለ ዝመፁ ክንጥንቀቐሎም ክንክእል ኣለና። ደቅና ጓንሲ ፈትወክም እየ፣ ፈትወክም እየ፣ ፈትወክም እየ ከዓ። ኦኬ፣ ዝኾነ ቃል ንብሎ ከነስተብህለሎም ኣለና ስለ ንሂወትና ዝቀይሩና። ሕጂ ክንጥንቀቕ ክንክእል ኣለና ንዓና ንሂወትና ስለ ዝቀይሩና። ደቂ ነጋውስ ዝኾነ ቃል ንብሎ ከነስተብህለሉ ኣለና። ምክንያቱ ሓይሊ ምንቅስቃስ ኣብ ነገር ይቅየር ስለ ዝቅይሩ ንሓሳብና። ኦኬ፣ ንሓሳብና ተደምዲምናይ ሓቂ ግህዶ ይኸውን። ኦኬ፣ ሓሳብና ተደሞዝና ሓቂ ግህዶ ይኸውን። እኔ ሓሳብና ድሕን ንሕና ኣብኡ እዚ እንታይ ተዳሚፅናዮ ማለት ደ? Oh, this is not my language. ተዳሚፅናዮ እንተቕሊብናሉ ሓቂ ይኸውን። ዝኾነ ነገር ተሓስቦ ምሻ መጀመርታ ኣብ ርእስና፣ ዳሕራይ ኣብቲ መሬት ንገብሮ። ንኣብነት ሕጂ ኣነ ሓደ ነገር ክገብር ኢለ ኣብ ሓንጎለይ ይሓስቦ፣ ኣብቲ መሬት። ሕጂ እቲ ሓሳብና ኩሉ ግዜ ንዓና ምሳና ዝኸይድ ክኸውን ኣለዎ ማለት እዩ ደቂ ነጋውስ። ኦኬ፣ ሕጂ thoughts is energy። ኦኬ፣ ሓሳብ thoughts are ክኾን ኣለዎ። እዚ energy, seeing is energy, talking is vibration። Talking is vibration, speaking is vibration እንተሎ ሓሳብ ሓይሊ እዩ። ሓሳብ ሓይሊ እዩ። ኦኬ፣ ምርኣይ ከዓ ሓይሊ እዩ። ኦኬ፣ ክንሓስብ ከለና ሓይሊ እዩ። ኦኬ፣ ክንርኢ ከለና ከዓ ሓይሊ እዩ። የለን ማለት ኣይኮነን፣ ኣሎ። ኦኬ፣ ዘረባ ምንቅስቃስ እዩ። ክንዛረብ ከለና ግን ሕጂ ኣነ ስለ ተዛረብኩ ስለ ተንቀሳቀሰ ንስኻትኩም ክትሰምዑ ንኽኢልኩም። እዚ እንታይ ይበሃል እዩ? ቫይብሬት ስለ ዝገብር። ኦኬ፣ ዘረባ ቃል ድምፂ ሓይሊ እዩ። ኦኬ፣ ሕጂ ብዚኣ ክንምሃር ዘለና ሓሳብን ምርኣይን ሓይሊ እዩ። ዘረባን ድምፅን ከዓኒ ቃል ምውፃእ ከዓኒ ቫይብሬት እዩ፣ ቫይብሬት እዩ ዝገብር። ኦኬ፣ ቫይብሬሽን እዩ፣ ቫይብሬት። ሕጂ ክብል ኣለኒ ክንደይ ግዜ ብዚ ኣቢልኩምን ኢኹም ብልምዲ ስለ ዝብሎ ቫይብሬሽን። ኦኬ፣ ክኢለያ ድየ? Whoever ኮሬክት ዝገብረኒ ዝነበረ ኦኬ፣ እዚ ወዲና ኢና እኒሄለ። ሕጂ ሓሳብ ኣብ ናይ ርእሲ ትርእይዎ ኣለኹም ደቂ ነጋውስ፣ ሓሳብ ኣብ ናይ ርእሲ ንሪኦ ንዛረቦ፣ እቲ ቃል ካብ ጎረሮ እዩ ምሽ፣ ኣክቹዋሊ ካብ ከብዲ እዩ። ብዝኾነ እዚአን ክንጥቀመለን ክንክእል ኣለና። ድደለናዮ ነገር ድሕን ኮይኑ ኣንፂና፣ ኦኬ፣ ክንኣምኖ ክንክእል ኣለና። ማኒፌስት ክንገብሮ ማለት ደቂ ነጋውስ። ቃልና ነቶም ህያው ዋህዮታት ሴልስ፣ ኦኬ፣ ነቶም ዋህዮታት ናይ ኣካልና ይእዝዞም። ኦኬ፣ ቃልና ነቶም፣ ምክንያቱ ኣነ ሽኮሪና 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 ኮይነ ዝስምዓኒ። ኦኬ፣ ኣነ ግን ኣነ ክፍእቲ እየ፣ ክፍእቲ እየ፣ ክፍእቲ እየ፣ ክፍእቲ እየ፣ ክፍእቲ እዩ ኮይኑ ዝስምዓኒ። ሜክ ኢት እንታይ እዩ ድብሎ ኣሎ? Fake it up to you make it፣ fake it up to you make it ዝበሃል ነገር ኣሎ። በሎ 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 እሞ ደየለ ይኸውን እዩ ንማለት እዩ። ኦኬ፣ ኩሉ ዝተባሃልናዮ፣ ኩሉ ዝተባህለ ምንቅስቃስ ይህሉ። እቲ ፕሮግራም ክገብረና ንሓንጎልና ንኣካልናን እቲ ምንቅስቃስ ንብሎ፣ እዚ ሕጂ ክብለኩም ዝፀንሐ ንነብስና ፕሮግራም ክንገብራ ድሕን ደይና ዝኾነ ነገር ን21 መዓልቲ ደቂ ነጋውስ፣ ን21 መዓልቲ ዝኾነ ነገር ድሕን ኢልናዮ ማኒፌስት ይኸውን እዩ። ዝኾነ ነገር ክትእለ ድሕን ደሊኻ ካብ ሓደ ነገር ከማን 20 ወይ ከዓ ለሰይ ኤክሰርሳይዝ ዘይገብር ሰብ 21 መዓልቲ ድሕን ሓደ ነገር ይገብሮ ኮይኑ እቲ ነብሱ ትስኢሉ ከይተረድኦ እዩ ዝገብር። ፒሪየድ። ከማን ከም ዝግበሩ ኢለ ቀደም ተዛሪበ ነይረ። ብጣዕሚ ሰፍ ሕጂ ዓቢ ለውጢ ኣለዎ። ነቲ ናትና ናይ ልብና ናይ ሳምቡእና ነቲ ናይቲ ኦክሲጅን መተሓላለፊ ድሕን ከምኡ ጌርና 21 መዓልቲ ኢድና ጌምክን ኣውቶማቲክሊ ከምኡ ገብር ጥዕናና ከዓ ይበዝሕ። ኦኬ፣ ኣነ ሕጉስ እየ፣ ኣነ ሕጉስ እየ ተደኣ ኢልና ተልካ፣ ኣነ ሕጉስ እየ ተልካ፣ እቶም ዋህዮታት ብኡ ይስዕሩ፣ ብኡ ይስዕሩ እሞ ሓንጎልና ይበዝሕ፣ ሓንጎልና ሓጎስና፣ ሓጎስና ደቂ ነጋው፣ ሶሪ፣ be patient with me። ሓንጎልና፣ ኦኬ፣ ኦኬ፣ ኣነ ሕጉስ እየ ተልካ፣ እቶም ዋህዮታት ኣብኡ ይስዕሩ፣ ኣብኡ ይስርዑ እሞ ሓጎስና ይበዝሕ፣ ይስርዑ። ማ ትግርኛ መቸስ ላዕሊ ኮይኑ ዘሎ። ከምኡ እውን ድኻ እየ ኢልካ ተኣሚንካ ድኻ ትኸውን። ሕጂ ብዙሓት ሰባት፣ ኦኬ፣ ኣተዓባቢኦም ድሕን ዋላ ድኻ ነይሩ፣ ግን እቶም ፋሚሊ ትስዋት እቲ ደለዎም ተሓጒሶም ብፍቕሪ ድሕን ደምፅዎ ኮይኖም፣ እዞም ሰባት እዚኣቶም ሃፍታማት እዮም ዝኾኑ። መብዛሕትኦም ኤርትራውያን ከምኡ ዓይነት፣ ኣነ ክዓቢ ከለኹ ናተይ ግዜ እየ ዝዛረብ፣ ከምኡ ዓይነት ኣተዓባብያ ንዝኾነ ነገር ቢዩቲፉል ነገር ገይሮም ኣቕሪቦም ይቡኻ፣ ኣቕሪበን ይህባኻ። ትስዋት እየን። መሬት ስለ ዘለወን ሓሪሰን ደቀን ወይ ከዓ ንሓምሊ ዘሪኤን ከብልዕኦም ስለ ዝኽእላ ትስፍዋት እዮም። ፅባሕ ንጎ፣ tomorrow is another day፣ ፅባሕ ካልእ መዓልቲ እያ ኢለን ዘለወን ንሎም መዓልቲ እየን ድበልዓ። ምክንያቱ ከይደን በረኻ ሓምሊ ሓሚለን ማይ ገይረን ኣብሲለን ናፃ ማይ ናፃ ሓምሊ ኣብሲለን ደቀን ከብልዓ ከም ዝኽእላ ስለ ድፈልጣ ሙሉኣት እየን። ሕጂ እዚ እቲ ህዝቢ ኣብቲ ኤርያ ብጣዕሚ ብጣዕሚ ትስፉ ትስፉ ንጀነሬሽን ትስፉ ኣብቲ ናቱ DNA ኣሎ። ጥራሕ እዚ ከምዚ ክርቢት ኬርካ ሸር ኣቢልካ ውልዕ ጥራሕ ከተብሎ ኣሎ። ናተይ ስራሕ ኣነ ንዕኡ ከባራብረልኩም እዩ። ኦኬ፣ ዝደለናዮ ዝበልናዮ ይኽሰት፣ ዝደለናዮ ዝበልናዮ እዩ ዝኽሰት። ኦኬ፣ ንኹሉ ከነስተብህለሉ ኣለና። ሕጂ ኩሉ ጠባይና ከነስተብህለሉ ኣለና። ካብ ከምዚ ዓይነት ፋሚሊታት ንወለዶታት መፂኻ ዘሪእካ ትበልዕ ዋላ ሓንቲ ካብ ማርካቶ ሪል ማለት ናይ ብሓቂ ሰባት ደቂ ሰባት ሰባት እዮም ኤርትራውያን። ካብ ማርካቶ ወይ ከዓ ካብ ገለ ኣይኮኑን ዝፅበዩ፣ ካብ ጋርደን ናቶም። ጋርደን ደይብሉ ዋላ ኣብ ከተማ ኹን ዋላ ኣብ ሃገረሰብ ደይብሉ የለን። ኦኬ፣ ተኸፍአ ተኸፍአ ሲ ሸዊት ዕፉን ድዩ ዋላ ድንሽ ድዩ ዋላ ዓተር ድዩ ዋላ ማንጎ ድዩ ዋላ ኣራንቺ ዋላ ገለገለ ተምሪ ጋባ ገለ እዚ ኩሉ ኣሎ። መብዛሕትኡ ኻ ከማን ደይትዘርኦ እዩ እቲ ኣብ መሬትካ ትህበካ። ስለዚ እቲ ህዝቢ ኣብኡ ብጣዕሚ ትስፉ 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 ህዝቢ እዩ። ስለዚ ነዚታት እዚታት ዓይነት ኣነ ዝያዳ ደምፅእ ነቲ ናትና ደለና ዝደቀሰ ዶርመን ዝኾነ እንታይ ዝበሃል ንምብርባር እዩ። ነቲ ናትና ደንን ዝደቀሰ ንምብርባር እዩ። ዝያዳ ንሳልሳይ ዓይኒ ንምኽፋት እንድዩ ናተይ ስራሕ። መፅሓፈይ ዝተፃሕፈት ከማነይ እቲ መንግስተ ሰማይሲ ኣባና ኣብ ውሽጥና ከም ዝኾነ፣ ሳልሳይ ዓይንና ፅድቂ ብቀሊሉ ክትፀድቕ ከም ትኽእል፣ ኣብ ኢድካ ፈጣሪ ዝሃበካ ኣብ ውሽጥኻ እምበር ኣብ ዋላ ሓደ ከም ዘየለ ደረጋግፅ ነገራት እዩ። እዚ ንኩሉ ሰብ ኣይኮነን። ነቲ ንእሽተይ ለበላት ኣለና ሰባት፣ ደቂ ሰባት ለበላት ኣለና። ለበል ትሕት ዝበለ ለበል ኣሎ፣ ማእከል ለበል ኣሎ፣ ልዕል ዝበለ ሃይ ለበል ኣሎ፣ ለበላት ኣሎ። ነቶም ክፈልጡ ክበፅሑ ዝደልዩ፣ ናብቲ ስኬል ክላዕሊ ክኸዱ ዝደልዩ እዩ። ብዝኾነ ኦኬ፣ ንደለናዮ ዝበልናዮ ይኽሰት። ኦኬ፣ ከምኡ እውን ድኻ እየ ኢልካ ተኣሚንካ ድኻ ትኸውን። ዝደለናዮ ዝበልናዮ ስለ ዝኽሰት ማለት እዩ። ስለዚ ንብሎ ከነስተብህለሉ ኣለና። ነመስግን፣ ተመስገን፣ ሃፍታም ይፈቱ። ኦኬ፣ ኣነ ኢልካ ምምስጋን። ኦኬ፣ ምምስጋን። ንዓይ ኩሉ ሰብ ይፈትወኒ እዩ። ኣነ እኔ ከምኡ ኮይኑ ይስማዓኒ ነይሩ። ቆልዓ ከለኹ ኩሉ ሰብ ዝፈትወኒ እዩ መስለኒ ነይሩ። ኣነ ከዓ ንኩሉ ሰብ እየ ዝፈቱ። ኤኒወይ፣ ኣይ ቲንክ ኩሉ ሰብ እዩ ዝፈትወኒ ነይሩ መሰኒ። ብጣዕሚ ውዒቲ፣ ተላኣኺት፣ ደሓን እየ ነይረ። ብዝኾነ ሕጂ እቲ ከምኡታት ሲ ባዕልና ሕጂ ድሕን ፈጢርናዮ ሲ ክኸውን ከማን ሲ ይኽእል እዩ። ሕጂ ንኣብነት ኩሉ ሰብ እዩ ዝፈትወኒ፣ ገንዘብ ደድሕረይ እዩ ዝጎየኒ። Money runs after me. Okay, I am blessed. ኣነ ሕጉስቲ እየ። ኩሉ ነገር ንዓይ፣ ኩሉ ሰብ የፍቅረኒ፣ ኣነ ሰብ የኸብር፣ ሰብ የኽብረኒ፣ ኣነ ፈቃሪ። ከምዚ ድሕን ኢልና ደቂ ነጋውስ ኣብዚ ሒልኩም ጥራሕ ከይኮን፣ ከምዚ ድሕን ኢልና ይብለልና ማለት እዩ። እቲ ናብራና ሲ ፅቡቕን እንዳለዓልና ንኸይድ። እቲ ናትና ኮንሽስነስ ሲ እንዳለዓለ እንዳፀፈፈ ካብቲ ኣኒማሊስቲክ ሲ እንዳለዓልና ንወፅእ ማለት እዩ። ደቂ ነጋውስ ብጣዕሚ ደስ ኢሉኒ ቪድዮ ክሰርሕ ሎማዓልቲ ተለቂሐ ካብ ጓለይ። ጌና እቲ ዳውንሎድ ክገብሮ ኣለኒ እቲ ናተይ እንታይ ይበሃል። ጌና ተለቂሕና ኢና ቴሌፎን ሰሪሕና ዘለና። እፈትወኩም እየ፣ እፈትወኩም እየ፣ እፈትወኩም ደቂ ኣዜብ ዕብዮ። ቻው ደቂ ነጋውስ።